Hello everyone, this is ሃብተኣብ ኣካዳሚ። ሃብተኣብ ኣካዳሚ ብመሰረቱ ናይ ትምህርቲ መደብ እዩ። ግን እቲ ሰባት ዝረኽብዎ ትምህርቲ ወይ ስልጠና ጎኒ ጎኑ ከመይ ክጥቀምሎም፣ ብኸመይ ክረብሕሎም ክፈልጡ ስለ ዘለዎም፣ ኣጠቓቕማ ግዜና ካልእ ካልእ መደባትና እንተ ደኣ ስሩዕ ዘይኮነ፣ ስልጠና ወሲድካ ሓደ ዓይነት ዓቕሚ ሃሊካ እውን እቲ ዓቕሚ ብግቡእ ተይጠቒምካሉ ረብሓ ስለ ዘይኮነ፣ ጎኒ ጎኑ ንመኻኸረሉ መደባት እውን ነቕርብ ኢና። ሎሚ ግዜን ኣጠቓቕሙን ዝብል ኣርእስቲ ሒዘ ቀሪበ ኣለኹ። ዝጠፍኣካ ግዜ ክትክኦ ኣይትኽእልን ኢኻ። ዝጠፍኣካ ገንዘብ ክትካእ ይኽእል እዩ። ብገለ ምኽንያት ዝጎደለ ገንዘብ ዕፅፊ ሰሪሕካ ዕፅፊ ክመፅእ ይኽእል እዩ። ግዜ ግን ካብቲ ፈፂሙ ዘይትካእ ነገር እዩ። ስለዚ ግዜ ዶ ገንዘብ ዝብል ሕቶ ኣዝዩ ዘይቁኑዕ መረዳእታ ኣሎ ኣብ ብዙሕ። ኣየናይ እዩ ዝያዳ ቫልዩብል ወይ ዝያዳ ክብሪ ዘለዎ ወይ ዝያዳ ዋጋ ዘለዎ? ገንዘብ ጠፊኡ ክትካእ ዝኽእል ኮይኑ፣ ግዜ ግን ጠቕሊሉ ዘይትካእ ሓደ መምዘኒ ነጥቢ ኮይኑ፣ ብገንዘብ ኢና ግዜ ንገዝእ ዋላስ ብግዜ ገንዘብ ንገዝእ ዝብል ሕቶ እውን ካልእ ኣብ ዝድግፎ ነገር ክኸውን እዩ። መጀመርያ ግን ሳብስክራይብ ግበሩ። እቲ መደብ ተፈቲኹሞ ላይክ፣ በብግዜ ክበፅሓኩም ደሊኹም ሳብስክራይብ፣ ከምኡውን ካልኦት ሰባት ክጥቀምሉ ኣለዎም። እዚ መደብ እዚ ጠቓሚ እዩ ወይ ተጠቒመሉ እየ እሞ ካልኦት ክጥቀምሉ ኢልና እንተሓሲብና ከዓ ሼር ምግባር ሰብ ምሕጋዝ እዩ፣ ከምቲ ኩሉ ግዜ ዝብሎ። ሕጂ ናብ ኣርእስትና፣ ግዜን ኣጠቓቕሙን ክጅምር ከለኹ እንታይ ኢለ? ዝጠፍአ ገንዘብ ብገለ መገዲ ትካእ እዩ። ዋላ ዕፅፊ ሰሪሕካ ትክኦ ትኽእል እያ። ዝጠፍአት ነፍሲ ወከፍ ደቂቕ ግን ኣይትካእን እያ። ሓንቲ ዝሓለፈት ደቂቕ ሓሊፋ። ሓንቲ ዝሓለፈት ሰዓት፣ ሓደ ሰዓት ካብታ ዝነበርካያ ዕድመ ወሲኽካ ኣለኻ። እቲኣ ግን ከይዳ እያ ማለት እዩ። ዝምለስ ነገር ኣይኮነን። ግን ብግዜ ድና ገንዘብ ንገዝእ ዋላ ብገንዘብ ግዜ ንገዝእ? ገንዘብ ድዩ ግዜ ዘምፅእ ዋላ ግዜ ገንዘብ ዘምፅእ ዝብል ኣርእስቲ ኣዝዩ ኣገዳሲ እዩ። ብዙሕ ሰብ ካብ ግዜ ክኸስር ገንዘብ ክኸስር ከሎ ዝያዳ ይሕሞ። 1000 ናቕፋ ወይ 1000 ዶላር ዘጥፍአ ሰብ 1000 ሰዓት ይሓምም፣ 1000 ሰዓት ይቕንዞ። በአን ክሓስብን ክዛረብን ከዓ ይውዕል ይሓድር። ንግዜ ግን፣ ግዜ ባዕሉ ካብ ገንዘብ ንላዕሊ ክነሱ፣ ግዜ ባዕሉ ገንዘብ ከምፅእ ዝኽእል ክነሱ፣ ግዜ ግን ከይጠፍኣና ንስከፍ ጥራሕ ዘይኮነ ንኸነጥፍኦ እውን መገዲ ነናዲ። መሕለፍ ግዜ ዝኸውን፣ መጥፍኢ ግዜ ዝኸውን እንዳበልና ነቲ ግዜ ነጥፍኣሉ መገዲ ነናዲ። ብጣዕሚ ኣብሰርድ፣ ብጣዕሚ ዘገርም ነገር። ምክንያቱ ሓንቲ ደቂቕ ካብ ሓንቲ ሳንቲም ትበልፅ፣ 1000 ደቂቕ ፕሮባብሊ ካብ 1000 ናቕፋ ይበልፅ ይኸውን። ምክንያቱ ብ1000 ደቂቕ ክመፅእ ዝኽእል ብዙሕ ነገራት ኣሎ። በተን ገንዘብ ግን እቲ ግዜ እቲ ክምለስ ኣይክእልን እዩ ንብል ስለ ዘለና ማለት እዩ። ኦኬ፣ ብመሰረቱ ምኽንያት ናይ ድሕረትን ውድቀትን ወይ እውን ናይ ዕቤትን ምዕባለን ግዜ እዩ። ልዕሊ ዝኾነ ነገር እቶም ነቲ ኣብ ዓለምና ዘደንቕ ዝበሃል ምዕባለታት ዘምፁን ዝመሃዙን ሰባት ዝዓበየ ሕፅረቶም ግዜ እዩ ነይሩ። ጨጉሮም ክሸጡ፣ ጨጉሮም ክቆርፁ፣ ናይ መርዓ ግዜ ኮይኖም ንመርዓ ዝኾን ክዳን ክመፁ ግዜ ዘይብሎም ዓበይቲ ሳይንቲስት ብዙሕ ግዜ ንዛረበሉ ርእሲ እዩ። ስለዚ እቲ ግዜ ዝኸበረ ነገር እዩ። እቲ ግዜ ዝዓበየ ነገር ነይሩ። ኣብ ነፍሲ ወከፍ ደቂቕ ገለ ነገር ክተፍሪ ስለ ትኽእል፣ ኣብ ነፍሲ ወከፍ ሰዓት፣ ኣብ ነፍሲ ወከፍ መዓልቲ ተፍርዮ ነገር ስለ ዘሎ፣ ሎሚ ክፈሪ ዘለዎ፣ ሎሚ ክግበር ዘለዎ፣ ሎሚ ተዘይተገይሩ ናይ ፅባሕ ስራሕ ስለ ዝዕንቅፍ፣ ግዜ እቲ ዝኸበረ ነገር እዩ። ዝተዓፀፈ ካብ ገንዘብ ንላዕሊ ዝረአ። ስለዚ እቶም ማዕቢሎም ዘለዉ ንግዜ ስለ ዝጥቀምሉ እዩ። እቶም ኣብ ውድቀትን ድሕረትን ንርከብ ከዓ ብብዙሕ ምክንያታቱ ንግዜ ስለ ዝጥቀምናሉ እዩ። እዚ ሕጂ ትፃወተሉ ዘለካ ግዜ ኢልካ ክግለፅ ይከኣል። ፅባሕ ክትፃወተልካ ከም ትኽእል። ሎሚ ግዜ እንተጥፊኻዮ፣ ሎሚ ግዜ እንተፃዊትካሉ፣ ድሕሪ ገለ እዋን እቲ ግዜ ባዕሉ ክፃወተልካ ምዃኑ። ሕጂ እንተተጠቒምካሉ ከዓ ፅባሕ ንግሆ ተጠቃሚ ኮይንካ ክትነብር ምዃንካ ኣዝዩ ንፁር ነገር ብዝተፈላለየ መገዲ ዝዝረበሉን ዝተፃሕፈሉን ዝቐረበን ኣርእስቲ እዩ። ኣብ ሓንቲ ኣብ ዝቐረባ ግዜ ዝሰማዕክዋ ደርፊ እንታይ እያ ትብል? እቲ ምዕቡል ነታ ደቂቕ ኣብ ክልተ ይመቕላ። ህይወት ሰብ ዝቕይር፣ ንዓለም ዝቕይር ፍረ የፍርየላ ነታ ሓንቲ ደቂቕ። I'm only surrounding myself with people that inspire me. Let's switch it up. ነፍሲ ወከፍ ደቂቕ ፍረ ከም ዘይብላ፣ እቲ ዝማዕበለ ዓለም ዝጎርሓላ፣ ንደቂቕ ኣብ ክልተ ይመቕላ፣ ህይወት ሰብ ዝቕይር ፍረ የፍርየላ። እታ ሓንቲ ደቂቕ ስፕሊት ጌርካ፣ ነዚ ኸኣ እዩ ኣብቲ ምዕቡል ዓለም ስራሕ ክትኣቱ ከለኻ፣ every second matters። ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት ኣብ ግምት ትኣቱ። 5 ደቂቕ ምግባር መፂኻ፣ ናይቲ 5 ደቂቕ ኣይትኸፈልን። 10 ሰዓት ሰሪሕካ ናይ 10 ሰዓት ትኽፈል፣ 8 ሰዓት ሰሪሕካ ናይ 8 ሰዓት ትኽፈል። እቲ ግዜ እዩ ገንዘብ ዘምፅእ። እቲ ግዜ እዩ ቫልዩ ዘለዎ ብገንዘብ ዝትመን። ከከም ዓይነት ደረጃ ናይ ስራሕካ እኳ እንተኾነ፣ ግን ኩሉ ግዜ ኮሊትን ደረጃን ወይ ሞያን ናይ ዓምኻ ብዘየገድስ፣ ነፍሲ ወከፍ ሞያ ብገንዘብ ተተሚኑ ብግዜ እዩ ዝትመን። ስለዚ ግዜ ኩሉ ግዜ one of the most important things in life ክንብሎ ንኽእል። ኣብ ሓደ እዋን ኣብ ዘለኽዎ ከተማ ኣብ ካምፓላ ግዜን ጥቕሙን ንምንጻር ሓንቲ ጽሕፍቲ ዘርጊሐ ነይረ። ንሳ ኸዓ ሓሰማን ኣድግን ትብል ኣርእስቲ ሃልይዋ፣ ኣዝዩ ኣካታዒ ዝኾነ ኩነታት ፈጢራ ነይራ። ንዓይ ኣዝያ ንጽርቲ መሲልሃኒ፣ ድሓር ግን ኣብ ክልተ ጫፋት ዝኾነ ርእይቶታት፣ ኣዝዩ ዘድንቕን ኣዝዩ ዝነቅፍን ወይ ብዓይኒ ጽልኢ ዝጥምታን ሰብ ምስ ምብዝሑ ብዙሕ ኣተሓሳብ ነይሩ። ብሕጽር ዝበለ እንታይ እያ ነይራ? ኣድግን ሓሰማን ሰለስተ መሰረታዊ ክእለታት ኣለዎም። ምብላዕ፣ ምስታይ፣ ምድቃስ። እዚ ካብቲ ቋንቋ ብገለ መገዲ ክረዳድእሉ ዝፈጥሮ ድምፂ ቋንቋ ክንብሎ ትኽእል ኢና፣ ወይ እውን ኣድጊ ንፅዕነት ከም ትጥቀመሉን ከም ሓደ ጥቕሚ ሓሲብካ፣ ወይ ሓሰማ ከም መግቢ ምግልጋል፣ ነዚታት ገዲፍካ እቲ መሰረታዊ ክእለት ምብላዕ፣ ምስታይ፣ ምድቃስ። ስለዚ እስኻ ከም ሰብ ካብዘን ሰለስተ ክእለታት እዚአን ወፃኢ ካልእ ክእለታት ዘይብልካ ነብስኻ መርምር እያ ትብል። እቲ መሰረታዊ ሓሳብ እዚ እዩ። ስለዚ ካብ ሰብ እውን ዝያዳ ሰብ ንክትከውን ዝያዳ ሞያታት ከም ዘድልየካ፣ ዓቕሚ ከም ዘድልየካ፣ ምብልሓት ከም ዘድልየካ፣ ዝተፈላለዩ ክእለታት ከም ዘድልየካ ንክትነብርን ንክትረብሕን ሰብ ከተረብሕን እንተኾይንካ። እንተዘይኮነ ምብላዕ፣ ምስታይ፣ ምድቃስ እንተኾይኑ ነብስኻ መርምር እያ ትብል። ስለዚ ብኣድግን ሓሰማን ምምሳላ ንብዙሕ ሰብ ኣሕሪቕዎ፣ ብዙሕ ዘጋርጭ ነገር ተፈጢሩ ነይሩ። ግን ብዙሓት ሰባት ከዓ ነቲ ትሕዝቶ ኣድኒቖሞ። ምክንያቱ ቤዚክሊ ኣብኡ ዝቐርብ ኣብነታት ኣዝዩ ንጹር እዩ። ኣብ ሰሙን ሰለስተ ግዜ 3 ሰዓትን ፈረቓን ናይ ዓዲ እንግሊዝ ፉትቦል ወይ ፕሪምየር ሊግ ትርኢ ኮይንካ፣ ልክዕ ክንድኣ ግዜ መዲብካ ኣብ ሰሙን ሰለስተ ግዜ በብሰዓትን ፈረቓን ብዙሕ ሞያ ተጥሪ ትኽእል ኢኻ። ኣብ 6 ወርሒ ሓደ ቋንቋ ክትመሃር ትኽእል። ካልእ ዝተፈላለዩ ሞያታት፣ ማለት እቲ ሞያታት ምዝርዛሩ እውን ዝከኣል ኣይኮነን። ምክንያቱ ብ3 ብ6 ወርሒ ክጥረ ዝኽእል ቤዚክ ሞያታት፣ ሓፂር ናይ ኣካውንቲንግ፣ ናይ ሕሳብ ክእለት፣ ፕላምቢንግ፣ ኩኪንግ፣ ፕላምቢንግ ናይ ቱቦታት ምግጣም፣ ኩኪንግ ናይ ምኽሻን መግቢ ክእለት፣ ፕሮፌሽናል ብዝኾነ መገዱ ማለት እዩ። ምስ ምምልኻዕ ዝተሓዘ ምቕምቃም፣ ቢዩቲ ሳሎን፣ ናይ ጨጉሪ ምስራሕ ክእለታትን ኣዝዩ ዓብዪ ረብሓን ዓብዪ ስራሕን ዝፈጥር ዘሎ ሕጂ ኣብ 3 ወርሒ ኣብ 6 ወርሒ ክትመሃር ትኽእል እዩ። ኣብ ገለገለ እዋን ዋላ እውን ንቤት ትምህርቲ ምኻድን ናይ ቤት ትምህርቲ ምኽፋል ኣየድልየካን እዩ። ዩቲዩብ ተጠቒምካ ጥራሕ ነዚ ኩሉ ዝብሎ ዘለኹ ዓይነታት ክእለት ወይ ከምኡ ዝመስል ኣዝዩ ብዙሕ ሞያታት፣ ኤሌክትሪካል ኢንስቶሌሽን፣ ሓፂር ሓፂር ነገራት፣ ዲፍረንት ሚውዚካል ኢንስትሩመንትስ፣ ናይ ጊታር ምኽኣል ድዩ ወይ ሓንቲ ዓይነት ሙዚቃ መሳርሒ ምኽኣል፣ ምስ ኮምፒውተር ዝተሓዝ ግራፊክ ወርክ፣ ቤዚክ ኮምፒውተር ስኪልስ፣ እዚ ኩሉ እዚ ሰዓትን ፈረቓን ኣብ መዓልቲ ሰለስተ ግዜ ብሰሙን እንዳተምሃርካ ኣብ 3 ወርሒ ስጋዕ 6 ወርሒ ክጥረ ዝኽእል ክእለታት እዩ። ስለዚ እዚ እንዳተኻኣለ ከሎ፣ ግዜኻ እንተ ደኣ ኣብ ምዝንጋዕን ኣብ ዕላል ኣሕሊፍካዮ ዓቢ ክሳራ እዩ እያ ትብል። ስለዚ ብዝተኻእለ መጠን ክንድቲ ንምዝንጋዕ ትህቦ ግዜ፣ ክንድቲ ሰዓትን ፈረቓን ኣብ ሰሙን ብስምዒት ሰለስተ ግዜ ብሰሙን ፉትቦል ትሪኦ፣ ክንድኣ ኸዓ ንሓደ ዓይነት ጥበብ፣ ንሓደ ዓይነት ስልጠና ሂብካ ህይወትካ ኣመሓይሽ፣ ጽባሕካ ዝሓሸ ክኸውን። ካልእ መልእኽቲ የብላን። እዚ ግን ምስ ኣድግን ሓሰማን ብምሳላ ጥራሕ ብዙሕ ተቃውሞ ኣበጊሱ፣ ገለገለ ከዓኒ ኣድናቖት። ስለዚ ብሓፈሽኡ እንታይ በለኹ፣ ግዜ ሰዓትን ፈረቓን ኣብ ሓደ እዋን ሰለስተ ግዜ ብሰሙን ተጠቒምካ እውን ዓበይቲ ቁም ነገር፣ ዓበይቲ ለውጥታት ተምጽእ ትኽእል ኢኻ። እዚ እንዳተኻእለ ከሎ ኣብተን ምብላዕን ምስታይን ምድቃስን ኪኖ እውን ኮፍ ኢልካ ኣብ ዕላልን ወረን ግዜኻ ምሉእ፣ ዕድሜኻ ምሉእ ምጥፋእ ቅኑዕ ከም ዘይኮነ እያ ትገልጽ። እዚ ከዓ ዜሮ ዜሮ ምስ ግዜ እዩ ዝተሓዝ። ግዜ ክንድቲ ተጠቐምናሉ ይጠቕመና፣ ክንድቲ ተፃወትናሉ ክፃወተልና ይኽእል እዩ ብህይወትና እያ ትብል ብመሰረቱ። ስለዚ ግዜ ማዕረ ክንድዚ ኣገዳሲ ካብ ኮነ፣ ንግዜ ብኸመይ ክንጥምቶ ኣለና? ንግዜ ብዝሓሸ ክንጥምቶ ኸኒ ናይ መን ሓላፍነት? ናትና ሓላፍነት ጥራሕ እዩ። ስለዚ እቲ ስነ ጥበባውያን፣ ደረፍትን ክኢላታትን ከምኡውን መምሃራን፣ መምሃራን ክብሎ ሕጂ ናይ ቤት ትምህርቲ፣ ናይ ዓይነታት ትምህርቲ መምሃራን ዘይኮነ፣ ኩሉ ኣብ ህዝቢ ክሪኦ ዝኽእል መድረኽ ቀሪቡ ዝዛረብ ዘሎ፣ ኣብቲ ናይ ህዝቢ መራኸቢ ኮይኑ ዘሎ ከም በዓል ዩቲዩብ ቀሪቡ ምስ ህዝቢ ዝራኸብ፣ ብዓሰርታት ኣሽሓት ሰቡ ዝኾነ ህዝቢ ክሰምዖን ከስምዖምን ዝቃለስ ዘሎ፣ እንታይ ከስምዖም ዘለዎ፣ እንታይ ክገብር ዘለዎ? ኣብዚ እቲ ዓቢ ሕቶ ዕላማ መራኸቢ ብዙሃን እንታይ እዩ ዝብል እዩ። ዕላማ መራኸቢ ብዙሃን ወይ ከዓ ናይ መራኸቢ ብዙሃን መድረኽ ሒዙ ሚእታት ኣሽሓት ሰባት ዝዛረብ ሰብ እንታይ እዩ ክብል ዘለዎ? እንታይ ኢና ካብኡ ንፅበ ዝብል እዩ። ሰብ ዝደለዮ ዲና ክንቐብል ዘለና ዋላስ ንሰብ ዘድልዮ? ሰብ ዝደለዮን ንሰብ ዘድልዮን ክልተ በበይኖም ነገራት እዮም። ሰብ ዝደለዮ ዘቕርብ ነጋዳይ ጥራይ። ኣብ ሓንቲ ከተማ ባኒ ጎዲሉ ተሎ ወይ ባኒ ዋሕዲ ተልዩ ባኒ ምፅኡ ዝያዳ ጠለብ ረክብ፣ ዝያዳ ሸቐጥ ረክብ፣ ዝያዳ ኣታዊ ረክብ። ኣብ ሓንቲ ከተማ ነዳዲ እንድሕር ጎዲሉ ኣሎ ወይ ዋሕዲ ነዳዲ እንድሕር ሽግር ርእይዋ፣ ደን ካብ ዘምፀ ምፅኡ ነዳዲ ብምቕራብ ዝያዳ ረብሓ ይረክብ። መራኸቢ ብዙሃን ከምኡ ኣይኮነን፣ ሸቐጥ ኣይኮነን። እቲ ሰብ ዝደልዮ ዘይኮነ ነቲ ሰብ ዘድልዮ ኢና ክነቕርብ ዘለና። ብዙሓት መንእሰያት ብዝተፈላለየ ምክንያት ኣብ ዝተፈላለዩ ሃገራት ናይ ስራሕ ናይ ትምህርቲ ዕድል ስለ ዘይረኸቡ ኣብ ወራርን ዕላልን ኣብ መስተን ኣብ ቡን ይውዕሉ ኣለዉ። ነዚኦም እተን ዝደልይወን እተን ሒዞመን ዘለዉ ወረን ዕላል እንዳቐበልካ እሞ ከዓ ዘይጠቅም ወረ፣ ፕራይቬታይዝ ዝኾነ ናይ ገለ ውልቀ ሰባት ወረ፣ ናይ ሃይማኖት ምስ ሃይማኖት ዘጋጭ ወረ፣ ነቶም ሰባት ብዝኾነ ይኹን መገዲ ኣብ ዕላል ተዘፊቖም ክነብሩ ተዘይኮይኑ ደየርብሖም፣ ደይምህሮም፣ ዘይጠቕሞም ወረታት፣ ናይ ውሽጢ ሃገር ይኹን ናይ ወፃኢ፣ ሓንቲ ሰበይቲ ምስ ሰብኣይ ጓላ ባዕሊጋ፣ ሓንቲ መንእሰይ ዝንዝን ገመን ፈፂማ፣ ዋላ እውን ክትሰምዖ ወይ ኣብ ቴሌቪዥን ክትቐርቦ ወይ ኣብ ህዝቢ ክትቐርቦ ዘይኮነስ ክትሰምዖ እውን ባህ ዘይብለካ ደይገድስ ነገራት፣ ነቲ ፓብሊክ ብዝኾነ መገዲ ዘይጠቕሙን ዘይገድሱን ኣርእስታት። እቲ ርእስቲ ነቶም ዝፈፀሙ ገበን እንተኮይኑ ገበነኛታትን ነቶም ዝፈፀምዎ ሰባትን ነቲ ሒዝዎ ዘሎ ቤት ፍርድን ጥራሕ ዝምልከት ጉዳያት፣ ንህዝቢ ዘየገድስ ጉዳያት ናብ ህዝቢ ምምፃእ ስለምንታይ? እንታይ ከርብሕ? ገለገለ ከዓ ዋላ ምስ ገበን ዝተኣሰረ ኣይኹን ጠቕሊሉ ውልቃዊ ዝኾነ ጉዳያት፣ እገሊት ንእገለ ፈትያቶ፣ እገለ ንእገለ ጠሚትዋ፣ ሰይቲ እገለ ምስ ወዲ እገለ ምስ ጓል እገለ ተባሂሉ ዝቐርብ ወረታት፣ ገለገለ ዩቲዩበራት እሞ ዕለተ ልደተይ ኣብዒለ ኢሎም እዮም ዘቕርብዎ። ዕለተ ልደት ኣፍቃሪተይ፣ ዕለተ ልደት ሰበይተይ ኣኽቢረ ወይ ናይ ወደይ ጥምቀት ኢሎም ዘቕርብዎ በየናይ መገዲ ነቲ ህዝቢ ከገድሶ? እንታይ ክገብረሉ? ስለዚ ነቲ ብዝተፈላለየ ምክንያት ናይ ስራሕን ትምህርቲ ዕድል ስኢኑ ኣብ ወረን ዕላልን ተዘፊቑ ዘሎ ኣብኡ ተዘፊቑ ከም ዝነብር ምግባር፣ ከም ዘይትስእ ንምግባሩ ዝዓለመ ናይ ፀላኢ ስራሕ ክብሎ ክእል ኣነ። ስለዚ ብዝኾነ ናይ መገዲ ኣየርብሖን እዩ ነቲ ህዝቢ። ዘሕዝን ግን እቲ ዝበዝሕ ሰብ ኣብቲ ኩነታት ስለ ዘሎ በቲ ወረን በቲ ዕላልን ጥራሕ ዝያዳ ይዘናጋዕ። ስለዚ ናብ ትምህርቲ ናብቲ ከቢድ ዝበሃል ነገራት ንኸይከይድ ሓደ ዕንቅፋት ይኸውን ኣሎ። ምክንያቱ ንሓደ መንእሰይ ሎሚ ሳዕስዒት ኣሎ፣ ሎሚ መስተ ኣሎ፣ ሎሚ ዕላል ኣሎ ኢልካ ክትዕድሞ it's very easy፣ ብቐሊሉ ይመፅእ። ካብ ዕላልን ወረን ፀወታን ሳዕስዒትን ሙዚቃን ኣውፂኻ ናብ ስራሕን ስንኻ ነኺስካ መዓንጣኻ ሸጥ ኣቢልካ ናብ ትሰርሓሉ ስራሕ፣ ናብ ትመሃረሉ ትምህርቲ፣ ናብ ሓደ ፃዕሪ ዝሓትት ነገር ከተምፅኦ ግን ከቢድ እዩ። ስለዚ ገለ ዩቲዩበራት እቲ ዝቐለለ ኣብቲ ዘለዎ ተዘፊቖም ነብር ዝገብር እንዳቐበሉ ጥራሕ ይነብሩ ኣለዉ። እዚ ከዓ እቲ ክልተ መድረኻት ወይ መንገድታት ናይ ዩቲዩብ ወይ ከዓ ናይ ካልእ መራኸቢ ብዙሃን ኣዝዩ ዝተፈላለየ ኣብ ክልተ ጫፋት ኣሎ ዘብለና። ስለዚ መራኸቢ ብዙሃን ሰብ ዘድልዮ ክቐርብ ኣለዎ። ሰብ ዝደለዮ ዘይኮነ እቲ የድልዮ እዩ ዝብሎ፣ እቲ ይጠቕሞ እዩ ዝበሃል ነገር መሪፁ፣ ዋላ እውን ኣንፃር እቲ ድሌት ናይቲ ሰብ ይኹን ግን የርብሖ እዩ ዝተባህለ ነገር ክፈትዎን ክፀልኦን ይኽእል፣ ዝስዕቦ ክህሉ ይኽእል፣ ዘይስዕቦ ክህሉ ይኽእል። ካብ 100 ሰባት ሓደ ክስዕበካ ይኽእል። ካብ ዝሮትን ዕላልን መስተን ሳዕስዒትን ኣውፂኻ ናብ ስራሕ ክትመርሖ ተኾይንካ፣ ካብ ስራሕ ናብ ምዝንጋዕ ምውሳዱ ሰብ ግን ዝቐለለ እዩ። ስለዚ መራኸቢ ብዙሃን ዝሓዘ ሰብ እቲ ዝበርትዐ ስራሕ ክሰርሕ ዘለዎ፣ እቲ ንሰባት ካብ ድኻም ናብ ሓይሊ፣ ካብ ስንፍና ናብ ብርትዐ ዝወስድ ዝመርሕን ካብ ፀልማት ናብ ብርሃን ዝወስድ መገዲ እዩ ክመርሕ ዘለዎ። እዚ እዩ እቲ መደብን ዕላማን ናይ ፓብሊክ መድረኽ ወይ ከዓ ምስ ህዝቢ ትዛረበሉ መድረኽ ዕድል ምስ ረኸብካ ክግበር ዘለዎ እዚ እዩ። ስለዚ እዚ ብምግባር መንእሰያት ግዜኦም ኣብ መስተን ዕላልን ወረን ዘይኮነ ኣብ ቁም ነገርን ስራሕን፣ ነፍሲ ወከፍ ዝሰርሕዎ ስራሕ ነቲ ዝቕፅል መዓልቲ፣ ነፍሲ ወከፍ ዓመት ዝሰርሕዎ ስራሕ ነቲ ዝቕፅል ዓመት ዝሓሸ ክገብረሎም፣ ናብ ዝሓሸ መገዲ ክመርሖም ዝኽእል ፃዕሪ እዩ ክግበር ዘለዎ። እንተዘይኮነ ከም ነጋዳይ፣ ከም ሸቃጣይ ጎዲላ ዘላ ነገር ኣላሊኻ ይጥቀሞ ይጉዳኣዮ እንዳቐበልካ ረብሓታት ጥራሕ ምርካብ ኣዝዩ ገበን እዩ። ወል እዚኣ እታ ካልኣይቲ ክፋል ናይ ዩቲዩብ ናበይ ገፁ፣ ዩቲዩብ እንታይ ዕላምኡ ወይ ከዓ ፓብሊክ ዝኾነ መድረኽ ምስ ህዝቢ ትዛረበሉ፣ ንህዝቢ ተስምዓሉ መድረኽ ኣብ ምንታይ ረብሓ ይኽእል ዘለዎ ምስ ዝተኣሰረት ካልኣይቲ ቪድዮ። Well, I hope you like it. ምናልባት ኣካታዒ ነገር ክህልዋ ስለ ዝኽእል ነቐፌታ ይኹን ፖዚቲቭ ኔጋቲቭ ኩሉ ኣብ ኮመንት ክፅበ። Thank you very much. Have a nice time. Bye bye.